እስከ ንሕሰበሉ፣ ዝተፈላለዩ ኩርናዓት ምንባር እትድህስስ መደብ። ሰላምኩም ይብዛሕ ዝኸበርኩም ሰማዕቲ ጄ ራድዮ መደብ እስከ ንሕሰበሉ። ዝኸበርኩም ሰማዕቲ፣ ንሎሚ እምበኣር ከምቲ ልሙድ ብዝተፈለየ ኣርእስቲ ብዛዕባ መንነት፣ ዲሞክራሲ ከምኡውን ሓድነት ሓጽር ኣቢልና ክንዛተ ኢና። ብመንፈስ ብሓንሳብ ኣለና። ሰናይ ምክትታል። ሕራይ ናብ ኣርእስትና ክንኣቱ። መቸም ንሓንቲ ሕቶ ሓንቲ መልሲ ዘለዋ። ኣበሃህላ ቀይርና ኣብነት እናምጻና ኣብ ባይታ ተመርኲስና ግን ከነባዝሓ ንኽእል። እንታይ ንምባል እየ ንሓንቲ ሕቶ ካብታ ልክዕ መልሲ ምስ ንውስኸላ ክትበላሾ ወይ እውን ብናትና ርድኢት ተመርኲስና ንሓንቲ ትርጉም ዘይናታ ክንህባ ከለና ንተዓዘብቲ እውን ከተደናግር ስለ እትኽእል ብዙሕ ገፋፍሕ ከይበልና እንተመለስናያ ዝበለጸ እዩ። ሕጂ ኣነ ናተይ ሓሳብ ክገልጽ እየ፣ ንስኹም ክቡራት ሰማዕቲ ከኣ ናትኩም ዝበልኩሞ ኣብ ኮመንት ትገልጹ። እቶም ከም ናተይ ርድኢት ዘለኩም ረጎደ፣ እቶም ምስ ናተይ ሓሳብ ዘይተሰማምዑ ድማ ዝበለጸ። ምኽንያቱ ንኽንመላላእ ስለ ዝተፈጠርና። መንነት እንታይ እዩ? መንነት ማለት ብሕጽር ዝበለ ሰብኣውነት እዩ። መንነት ናይ ሓደ ሰብ ቅድሚ ዝኣገረ ሃገሩ፣ ሕብሩ፣ ሃይማኖቱ፣ ዓሌቱ ወዘተ ከይመርመርካ ቀዲሙ ዝመጽእ ሰብኣውነት እዩ። ምኽንያቱ ሰብ ምዃኑ ከይኣመንካ ናብ ካልእ ክትሓልፍ ስለ ዘይትኽእል። ካብ ሰብኣውነት ወጻኢኸ መንነት እንታይ እዩ እንተኢልና፣ መንነት ናይ ሓደ ሰብ መግለጺ እዩ። መግለጺ ክንብል ከለና፣ እቲ ንሱ ዝኣምነሉ እምነት፣ እቲ ንሱ ዝሕበነላ ሃገር፣ ብሓፈሻ እቲ ንሱ ዝኽተሎ መርገጺታት ናይ ሓደ ሰብ ውልቃዊ መንነት እዩ። ከም ሳልሳይ እንተቐጺልና ድማ፣ እቲ ልሙድ መንነት ምስ ሃገራውነት ነተኣሳስሮ ነገር እዩ። እዚ ማለት ሓደ ሰብ ውጽኢት ናይቲ ዘውረሶ ኣካል ምዃኑ ንምርዳእ እዩ። ሓንቲ ሃገር ተመቓቒላ ይኹን ተኸፋፊላ፣ እንተስ ብቓልሲ እንተ ከም ሃገር ናጽነት ተዋሂብዋ፣ እቲ ዝተቐበለ ህዝቢ ነቲ እቶም ኣቦታቱ ኣቦሓጎታቱ ዘውረስዎ ከም ሃገሩ ከም ናቱ መንነት ተቐቢሉ ይነብር። ከም ኣብነት እንተ ደኣ መንነት ኤርትራዊ የለን ንብል ኣለና ኮይንና፣ ናብታ ቀዳመይቲ መልሰይ መንነት ናይ ሓደ ሰብ ሰብኣውነቱ ትብል እየ ክመልሰኩም። ምኽንያቱ ናይ ኣየነይቲ ሃገር ህዝቢ ደኣ እዩ መንነት ዘለዎ ዝብል ሕቶ ክለዓል ግድን እዩ። ናይዛ ሕቶ እዚኣ ዝምልሳ ሰብ ኣሎ ኢልካ ክትዛረብ ዘድፍር ኣይኮነን። ንኺድ እስከ ኣብነት እናምጻና ክንዛረብ። ኤርትራዊ ዝበሃል መንነት የለን፣ ኬንያዊ ዝበሃል መንነት ግን ኣሎ ንብል ኣለና ንበል። እቲ ኬንያዊ ካበይ መጺኡ? ንኬንያዊ ዘምጽኦኸ መን እዩ? ናቱ ቅድሚኡኸ መን እዩ ነይሩ እናበልና ፈቲና ጸሊእና ናብ ኣዳምን ሄዋንን ኢና ክንምለስ። ሽዑኸ ኣዳምን ሄዋንን ኣብ ገነት ስለ ዝነበሩ ንሕና መንነትና ገነታውያን ኢና ኢልና ዲና ገነት ክንከይድ? እዚ እንኳይ ዶ ክትገብሮ ክትሓስቦ ዝኸብድ እዩ። እንታይ ንምባል እየ እቲ ተመኪሕና መንነት ኢልና ንዛረበሉ ልዕሊኡ እውን ስለ ዘሎ ነቲ ኣቦታትና ኣቦሓጎታትና ከም ሃገር ተቓሊሶም ድዮም ተማጒቶም ዝሓዝዋ ሓራ ዘውጽእዋ መሬት ከም ርስትና መንነትና ተቐቢልና ንነብሮ መንነት ኮይኑ ይነብር ማለት እዩ። ዲሞክራሲ እንታይ እዩ? ንምንታይ ኢኸ ዝጠቕመና? ዲሞክራሲ ብብዙሕ እኳ ክንገልጾ ንኽእል እንተኾንና፣ ብሕጽር ዝበለ ግን ህዝቢ ብነጻነት ምንባር ዘፍቅድ ሕጊ እዩ። እዚ ማለት ሰብ መሰሉ ከይስእን፣ ዓመጻት በደላት ከይበዝሕ፣ ሕማቕ ዝገበረ ብሕጊ ክቕጻዕ፣ ህዝቢ ዝጠልቦም ነገራት ክማላእ ወይ ብሕጊ ፍቑድ ክኸውን ብዙሕ ክንጠቅስ ንኽእል። ዲሞክራሲ ጥቕሚ እኳ እንተሃለዎ ጉድኣት ክህልዎ ናይ ግድን እዩ። ገለ ካብ ጉድኣቱ እንተጠቒስና፣ ዋላ ሕማቕ ዝበሃል ነገር ብናይ ገለገለ ሰባት ጥርናፈ ይፈቐደልና እንተኢሎም ነቲ ከም ነውሪ ዝፍለጥ ዝነበረ ፍቑድ ክኸውን ይኽእል እዩ። እዚ ዘምጽኦ ሳዕቤን ከኣ ነቲ ካልእ ሕብረተሰብ ምብካሉ ዘይተርፎ ምዃኑ እዩ። ኣብ ዓለም 100 ካብ 100 ዲሞክራሲ ኣሎ ኢልካ ምዝራብ ኣይከኣልን። ምኽንያቱ መራሕቲ ኩለን ሃገራት ብፍላይ እተን ዲሞክራሲ ኣለና ዝብላ ሃገራት ከማን እቲ ሓቀኛ ዲሞክራሲ የለን። ብዓሌትነትን ብናይ ህርፋን መሪሕነትን ሓቂ ክትጉሰ ንሪኣ ኣለና። ኣብ በብዝጥዕመካ ዲሞክራሲ ክትህብ፣ ኣብ ዘይጥዕመካ ዲሞክራሲ ክትሓብእ ምርኣይ ኣብ ዓለም ዲሞክራሲ ኣሎ ክበሃል ኣይከኣልን። ናይዚ ዘመንና ዲሞክራሲ ከኣ እቲ ቀዳማይ ንዓለም ኣጥፊእዋ ዘሎ ዲሞክራሲ እዩ። ዲሞክራሲ ካብ ሕጊ ኣምላኽ፣ ካብ ሕጊ ተፈጥሮ ኣውጺኡ ነቲ ሕማቕ ነገር ንኽንገብር ዝደፋፍኣና ዘሎ እዩ። ምኽንያቱ ዲሞክራሲ ሂቦም ናብ ጽቡቕ መንገዲ ዝመርሑ መራሕቲ ኣይረኣናን። ድሕሪ እቲ መሰረታዊ ሕጊ ዝወጽእ ሕጊ ንወዲ ሰብ ሃሳዪ እዩ። ፈጣሪ ባዕሉ ስለ ዝፈጠረና ባህርያት ናይ ኩልና ስለ ዝፈልጦ መሰረታዊ ሕጊ እቲ ዝጠቕመና ሂብና እዩ። ኣብኡ ኣጽሊልና ንኽንነብር። ካብኡ ወጺና ማለት መንገዲ ስሒትና ማለት እዩ። ዲሞክራሲ ከኣ ሰብ ከም ድሌቱ ንኽነብር ዘፍቅድ ዓይነት ስለ ዝኾነ፣ ሰብ ከም ድሌቱ ክነብር ከኣ ካብቲ መሰረታዊ ሕጊ ወጺኡ ኣሎ። ብድሌቱ ናብ ዓለም ዝመጸ ፍጡር ከኣ የለን። እቲ መሰረታዊ ሕጊ እንብሎ እዚ ነትን ኢልና እንተዘይገለጽናዮ ርዱእ ይመስለኒ። ዲሞክራሲ ምዕቡላት ሃገራት ካብ ባህልን ልምድን እምነትን ስለ ዝወጻ ይጥቀማሉ ኣለዋ ንብል ኣለና። ንዓና ኸ ከመይ ይጠቕመና? ዲሞክራሲ ንህዝቢ ኤርትራ ይጠቕመና ኣይብልን እየ። ምኽንያቱ ንሕና ብእምነትን ባህልን ልምድን ቅድን ንነብር ሰባት ስለ ዝኾንና፣ ነቲ ዘሎ ንምክሓሎ ሓቀኛ ትርጉም ምንባር ዝሓዘለ እምነትናን ባህልናን ክብርዘልና እንተዘይክኢሉ ይጠቕመና ኣይብልን እየ። ደቂ ሰባት ብተፈጥሮ ኣካይዳና ቀይዲ እንተዘይብሉ ናብ ሕማቕ ነገር ከም ንኸይድ ርዱእ ነገር እዩ። እቲ ጸጋ ዲሞክራሲ ምህላው ዘይኮነ፣ ሓደ ንህዝቡ ዝሓሊ መራሒ፣ ምፍልላይ ዘወግድ፣ ኣብ ኣነባብራ ህዝቢ ተመርኪሱ ዘመሓድር፣ ንዕቤት ዝጽዕር ብቑዕ መራሒ ምስ ዝህልወካ ጥራይ እዩ። እዚ መራሒ ብዲሞክራሲ 4 ዓመት ኣይኮነን፣ ብዘይ ዲሞክራሲ ወላ እውን 40 ዓመታት እንተመራሓካ ዘሕዝን ኣይኮነን። ሓድነት እንታይ እዩ? ይጠቕመና ድዩኸ ይጎድኣና? ሓድነት ቃል ብቓሉ ምስማር፣ ምድግጋፍ፣ ምትሕልላይ፣ ምምልላእ፣ ኮታስ ሓቢርካ ንትገብሮ ናይ ምንባር ቃልሲ ከይተወጻጻዕካ ተኸባቢርካ ናብ ዓወት ንኽትበጽሕ ንኽትገልጽ ዝበቅዕ ቃል ኮይኑ ኣብ ቀዳማይ ደረጃ ንረኽቦ። ሓድነት ኣበይ ንረኽቦ? ኣብ ምንታይ ከ ይጠቕመና? ሓድነት ኩልና ክነስተውዕለሉ ዘለና፣ ሓድነት ካብ ገዛእ ነብስና እዩ ዝጅምር። ከመይ እንተልና፣ ዝኾነ ሰብ ኣብ ነብሱ ኩሉ ግዜ ሓንቲ ነገር ምስ ሓሰበ ብኽልተ ነገር እዩ ዝዋጠር። እቲ ሓደ ነቲ መጀመርታ ዘበገሰ ሓሳብ ትኹን ክብል ከሎ፣ እቲ ሓደ ድማ ኣይትኹን ዝብል እዩ። ኣብ መወዳእታ ድማ ብውህደት ሓድነት እቲ ዘዋጽኣካ ኣመዛዚንካ ትውስን። እንተ ደኣ ውሽጥኻ ሓድነት እንተዘይብልካ ግን ትውስኖ ስለ ዝጠፍኣካ ኣብ ጭንቀት ትኣቱ። በቲ ዝወሰንካዮ እውን ዕጉብ ስለ ዘይኮንካ ምስ ወሰንካዮ ኣብ ጣዕሳ ትኣቱ። ብኻ ዘይገበርክዎ ትብል። መስትያት ናቱ ኸኣ ኣብ ጭንቀት ኣቲኻ ናይ መስተ፣ ናይ ዘይተደለየ ወልፍታት ብዓቢኡ ድማ ክሳብ ነብስኻ ኣብ ምጥፋእ ትበጽሕ። ስለዚ ሓድነት ካብ ውሽጢ ነብስኻ እዩ ዝጅምር፣ ከም ካልኣይ ድማ ምስ ስድራኻ። እዚ ክንብል ከለና ከም ኣብነት ምስ ሓውኻ ኣብ ሓደ ገዛ እናነበርካ ብኣጋጣሚ ወላዲኻ ምስ ሓውኻ ሓንቲ ዓይነት ስረ ይገዝኣልካ። እንተ ደኣ ናትካ ኣቐዲማ ተቐዲዳ ልክዕ ከምኣ ዓይነት ስረ ንዝኾነ ኣጋጣሚ እንተደሊኻያ ንሓውኻ ስሬኻ ሓንሳብ ሃበኒ ክኽደና እንተኢልካዮ እንተ ኣቢካ ካብ ሕውነት ወጻኢ ሓድነት የብልኩምን ማለት እዩ። ንውጻእ ካብ ስድራ ቤት ኣሕዋት ናብ ጎረባብትና ንኺድ። ኣብ ሓደ ካንሸሎ ዝተፈላለዩ ሃይማኖትን ብሄርን ዘለዎም ሰባት ንቕመጥ ኣለና ንበል። ብዙሕ ግዜ ሰራቒ መጺኡ ሰሪቑ እናኸደ እንታይ ገደሰኒ ናይ ውልቀይ ዘይገብር ኢልካ ክትነብር እንተሓሲብካ እቲ ሰራቒ ኣብ ልዕሌኻ እዩ ዘሎ። ንጽባሒቱ ንብረትካ ኣይኮነን ነብስኻ እውን ክሰርቀካ እዩ። እቲ ቀንዲ ኣማራጺ ንኹልኻ ዘርብሕ ግን ብሓድነት ከመይ ጌርካ ነቲ ሰራቒ ትሕዞ ወይ እውን ከመይ ጌርካ ትከላኸሎ ምስ ትዛተ ኩልኻ ካብ ግዳይ ምዃን ትድሕን። ካብኡ ሓሊፍና እውን ገዛውቲ፣ ኣውራጃ፣ ሃገር እናበልና ንቕጽል። ስለዚ ሓድነት ካብ ገዛእ ርእስና ዝጅምር ዓለምለኻዊ ንህላውነት ዝውክል ሓበራዊ ቋንቋ እዩ። ብዘይ ሓድነት ምንባር ማለት ከኣ ንውልቅኻ ምንባር ማለት እዩ። ንውልቁ ዝነብር ሰብ ከኣ የለን። ውዒሉ ሓዲሩ ሰብ ከድልዮ እዩ። እታ ምስቲ ሰብ ተራኽቦ ቋንቋ ከኣ ሓድነት እያ። ሓድነት ዝብል ቃል ከኣ ኣብ ፖለቲካ ዘሎ ውድብ ጥራይ ዘይኮነ ዝጥቀመሉ፣ ኩሉ ዝነብር ዘሎ ፍጡር እተገድሶ መሰረታዊት ነገር እያ። ኣብ ሓድነት ብሄር፣ ሃይማኖት፣ ሃገር፣ ኣውራጃ፣ ስድራ ቤት፣ ጎረቤት፣ ጾታ፣ ጓልን ወድን፣ ሕብሪ ቆርበት፣ ጸሊም፣ ጻዕዳ፣ ወዘተ ኣብ እግሪ ሓድነት እየን ኣጽሊለን ዝርከባ። ሓድነት እንተዘይብለን መን ምስ መን ደኣ እዩ ክነብር? ኩሉ ሰብ ንውልቁ እዩ ዝነብር። ንውልቅኻ ምንባር ከኣ ብዘይ ዝኾነ ሓረግ ወለዶ ናብ ዓለም ምምጻእ ማለት እዩ። ስድራ፣ ሃገር ዘይብሉ ሰብ ከኣ የለን። ኣብ መወዳእታ ዝብለኩም ዝኸበርኩም ሰማዕቲ፣ ንሕና ደቂ ሰባት ነናይ ገዛእ ርእስና ጸጋ ኣለና። እቲ ጸጋና ኸኣ ንዝተጻሕፈ ኣንቢብና ብልብና ክንኣምን፣ ንዝሰማዕናዮ ብምሉእ ሃምናን ቀልብናን ክንቅበል ዘይኮነሲ፣ ንኹሉ ብዝግባእ ተረዲእና ሓሲብና፣ ዝጠቕመናን ዘይጠቕመናን ኣነጻጺርና፣ መትከልና ነጺርና ክንነብር ከለና እዩ እቲ ዝበለጸ። ስለዚ ብቐሊል ተማእዘንቲ ኣይንኹን። ዝኸበርኩም ሰማዕቲ፣ ናይ ሎማዓንቲ ቪድዮይ ኣብዚ ተዛዚማ ኣላ። ዝኾነ ይኹን ርእይቶኹም ክትህቡኒ ትኽእሉ ኢኹም። ምሳኹም ዝጸናሕኩ ኣዳላውን ኣቕራብን ናይዛ መደብ ራሞን ንጉሴ። ኣብ ዝቕጽል ብኻልእ ኣጋጣሚ ክሳብ ንራኸብ ሰላምን ጥዕናን ዘለዎ ህይወት ይምነየልኩም። ብሩኽ ቅነ።